إساسون كوجبت تمهر حنت نجرت ليه بركاشيو علامات خفص مدل بس حسر واقع. በአዲስ አበባና በኦሮሚያ መጠነ ሰፊ ወታደራዊ አፈሳ እየተደረገ ሲሆን የታፈሱ ወጣቶች በቀጥታ ወደ ጦር ግንባር እየተወሰዱ መሆኑ ተጋለጠ። ካይሮ ኣብ ዝገበሮ ርክብ ኣብ ክልታዊ ጎደባዊ ዞባውን ኣህጉራውን ጉዳያት ዘተኮረ ሰፊሕ ዘተ ኣካይዶም ንሑ ቃንዛ ሓውና ኣብ ሆላንድ ቅርሺ እንዳሰባሰበሉ ነይሩ ዝቅርሺ ምስተኣኻኸበ ኣነ ብዝደልየ ዝሕግዘካ እምበር ንዓኻ ቀጥታ ይበካን ኢልዎ ያው ብሓፂሩ ዝቅርሺ እዚ ኣይበካን ኢልዎ ሰላም ኩራት ፍታትን ቤተሰብና ነዚን ካልኦትን መዘራረብ ዛዕባ ሕትር ክንቆርብ ኣለኹ እስካዕ ፍጻመ ሓበረኩም ፅናሕ ሰብስክራይብ ሊኩም ከዓ ሰብስክራይብ ምግባር እንትፈትኹም ከዓ ላይክ ብምግባር እስካዕ ፍጻመ ሓበረኩም ፅናሕ ላበት ሰና መክታል ወፊርኩም በሰላም ተመለሱ መዋልኩም ነዊሕ እንጀራኩም ሰፊሕ ይግበሮ ብር እንዳበልኩም ተሓጎሱ ሓሳብ ልብኩም የስምረልኩም በሊዕኩም ጽገቡ ዓይነ ኣባይኩም ይደፈን ሰስኑም ወሽሕን ዋልታንኩም ሓዊ ሓብቲ ይባሃልኩም ዓወትኩም ከም ሕፃ ባሕሪ ይኹን ማዕተብ ንኽሳድኩም ጣይታ ንኸብድኹም ኣይኽላእኹም ዕድመን ጥዕናን ይሃብኩም إساسون كوجبت تمهر حنت نجرت ليه بركاشيو علامات خفص مدل بس حسر واقع. إرتراويان نسوي زي خونس خالد أمامات ناتو تزاز تقبلهم تتسوي أمر حز حنت نجرك أنا بعليه حلاف الناس وسدل قدم حزي نحمت سرايت ناب دارفور ناب قداري فوقن ما تقعد تخبر كاو دمازين توجسوس سنار حيزوس سنجاز بحالك انقاص مسبله أنا شو حلاف الناس اللي نوراني أمراكوان تندوان حشوان زلو سدتنيا كيتقع دو بلو زلت دازيوي دو بلو نحمت حي أنا قولي فلتيو شعو دو كنبلو ملنا مهناتهم مساعته سرعة بهذا زي فلتيا سدتنيا هذا كحردو سلازي أرمي سبعة بزلن حلفنا أنا ونمسعو زلو حلفت تناقرنا دو كبلو بدندر زبهالدل دو بلو موت راح يترفون فاكت بيون خيدومي تاخذ لي سدتنياتات بروتكت كجبر تتخيلون معراو كملس زحسوا نبر حيلي حزنا نصف مرسنرنا أصرينا إيران ندمازين كرمكني واقون تعمل زون ساعات يوم عالم زردوا لمن قدي أمريكا كوادز بهالله ناي سودان شجر كفتحس نتهم ربشتي أكيوم كلهم عرفوا تصلوا هنا نترامب سعودي لا إمارات لا جوز لا نتهم شجر فترة تزبالو أكيو أيو بيزاهم تردادهم جورو كل شو تنزلوا ناتنا قدامات جن بناتهم الرداد أو زي أتستهدفهم من قصة يبقى هو كود قيم ناي سعودي ناي قالني عالم دقاف كلهم هم زبها الكالكليشن إلا سعودي نتم حاولت تزلوا أمامات كتبت تخوف له international diplomacy واقعي كم بوي خلنا أو سودان زلوا ترمس ناي سودان شجر كتفتح ناي مسناي مسلم براذر هود منجس تواحيل زوج أصله ناي برهان بعلو مسلم براذر هود يكون إنجن نياسر عطا زي مخرج تزبهل كاب سلفي يكون كاب إخواني استأخاه حيلته زجورون كسقاس أنصار حزبي نحنا يحمد تحمق نبرهان تعنا مالته يكون ناي برهان استفهلي كان عنا زقل يكون سلازي ناتنا حيلي أو دمازينن أو كرمكن بيوند تتخيلوا مسشني وانت تأساسيرها أدي سوا تحزن لي زخلو بك حزن زي مقوار ما إتمان إسي نوجد اللي يسلا زي ولو في الله أو شررين أو قله معراو كن حزن هذه الخيون أو حقو سدتني هتا تكمل سكواقع مخاله حزت هاي مخنياتي دمازينن كرمكن وصيلها أو زي فلط عد كتسو أو لحتو نزي أنا متكارمة كوابتات أدياوز نبر حيدي اللي الخان السودان حلوة ناي برهان دوات كتقبر تنقص لها علم زنبول له من قدز جوجويو تمانية زي كاو دليتو وصاي واقع دليت سلازي يقولوا أقدر خا قفة إرترا هي ترى الناس تسكف إرترا سرعته وتعملوا هاي سكول كي ترى أو تعيش أخذ تسلت أو سوا أخذ تسلت هذه هاي سكولات عفنهم قفيفهم كم زي واقونا منهم مرة جاز يقولنا
በአዲስ አበባና በኦሮሚያ መጠነ ሰፊ ወታደራዊ አፈሳ እየተደረገ ሲሆን የታፈሱ ወጣቶች በቀጥታ ወደ ጦር ግንባር እየተወሰዱ መሆኑ ተጋለጠ። የአብይ አህመድ አገዛዝ በአሁኑ ሰዓት በአዲስ አበባ ከተማና ኦሮሚያ ክልል ውስጥ በንጹሐን ዜጎችና ወጣቶች ወታደራዊ አፈሳና የአደን ዘመቻ መክፈቱ ታውቋል። በተለይም በአዲስ አበባ ከተማ በቃሊቲ፣ በሳሬስ፣ መገናኛ፣ በሰሚት፣ በሲኤምሲና በአዲሱ ገበያ አካባቢዎች በርካታ ወጣቶች በአገዛዙ የጸጥታ ኃይሎች እየተለቀሙ የታፈሱ ሲሆን ይህ የአፈሳ ማዕበል አሁን ባለበት ሁኔታ ወደ ኦሮሚያ ክልልም በተመሳሳይ መልኩ ተስፋፍቶ በከፍተኛ ሁኔታ እየተተገበረ እንደሚገኝ መሬት ላይ የወጡ መረጃዎች ያረጋግጣሉ። ይህን የአገዛዙን ስልታዊ የግዳጅ ስምሪት እርምጃ ይበልጥ አሳሳቢና አደገኛ የሚያደርገው ደግሞ ታፋሾቹ እጣ ፈንታ ሲሆን በአዲስ አበባ ከተደረገው የጅምላ አፈሳ በኋላ የአገዛዙ የጸጥታ መዋቅሮች ወጣቶቹን በማንነታቸው የመለየት ስራ በመስራት ከትግራይ ከአማራና ከኤርትራ ተወላጆች ውጭ የሆኑትን ወጣቶች የለቀቁ ቢሆንም የታፈሱትና በቁጥጥር ስር የዋሉት ወጣቶች ግን በአብዛኛው በዕለትና በቀን ስራ የሚተዳደሩ ድሆች አሊያም የአዲስ አበባ ከተማ ይፋዊ መታወቂያ የሌላቸው መሆናቸው ታውቋል። አገዛዙ እነዚህን መታወቂያ የሌላቸውንና የዕለት ሰራተኛ የሆኑ ወጣቶችን ያለምንም ፍላጎታቸውና ህጋዊ አሰራር በቀጥታ ወደ ከፋው የጦር ግንባር እየወሰዳቸውና እየማገዳቸው እንደሚገኝ ታውቋል። አገዛዙ በዋናነት የአዲስ አበባ መታወቂያ የሌላቸውና የቀን ሰራተኞችን የሚያፍሰው በጦር ግንባር ከሚደርስባቸው የሞት ገፈት በኋላ ጠያቂ ቤተሰብ አይኖራቸውም በሚል ድምዳሜ ነው ተብሏል። የአይነቱ መጠነ ሰፊና አስገዳጅ ወታደራዊ አፈሳ በአዲስ አበባና ኦሮሚያ በአንድ ላይ የተከፈተበት ዋናው ምክንያት አገዛዙ በአሁኑ ሰዓት ከኤርትራ አሊያም ከህወሓት ወታደራዊ ጥቃት ይሰነዘርብኛል በሚል በከፍተኛ ስጋት ውስጥ በመውደቁና መጪውን የክረምት ወራት ተጠቅሞ ጀግናው ፋኖ ከፍተኛ ወታደራዊ ግስጋሴ በማድረግ በርካታ ከተሞችን ሙሉ በሙሉ ያስለቅቀኛል የሚል የከፋ ፍርሃት በመከላከያ አመራሮች ውስጥ በመንገሱ ነው። አገዛዙ ይህን ወታደራዊ የሰው ኃይል እጥረት ለመሙላትና ፍርሃቱን ለመሸፈን በቀን ስራ የሚተዳደሩ ወጣቶችን አፍሶ ወደ ግንባር እየላከ ቢሆንም ይህ መዋቅራዊ ድንጋጤው ግን አገዛዙ የገባበትን የፍርሃት ርዕድና የመፍረስ አደጋ ቁልጭ አድርጎ የሚያሳይ ሆኗል። ሰላም ደቂ ዓበይቲ እዚ ሶል ዝበሃል ንሑ ቃንዛሓውና ኣብ ሆላንድ ቅርሺ እንዳሰባሰበሉ ነይሩ ዝቅርሺ ምስ ተኣኻኸበ ኣነ ብዝደልየ ዝሕግዘካ እምበር ንዓኻ ቀጥታ ይበካን ኢልዎ ያው ብሓፂሩ ዝቅርሺ እዚ ኣይበካን ኢልዎ እና ዝቅርሺ እዚ ናይ ህዝቢ ቅርሺ ዝተሰባሰበ ታሪኩ ሰሚዖም ዘሕለፎ ኩሉ መከራ ሰሚዖም ዘዋፅሉ እምበር ንስኻ ትቅርሺ ኣኪብካ ኣነ ከም ዝገበር ክትብል ኣይትኽእልን ዝቅርሺ ምንዑ እስካብ ዝተኣኻኸበ ድረስ እስኻ ዝቅርሺ እዚ ገባርን ሓዳግን ክትከውን ኣይትኽእልን ናሕዝም ንሶል ትፈልጥዎ ኣቶም ዘዋፅኹም ቅርሺ ኩላኹም ዓገብ በልዎ ዝቅርሺ እዚ ብስነ ስርዓት ብዎ ሰብ እዚ ኣብ ኣውሮፓ ክንደይ መከራ ይሕሊፉ ኣብ ኣዲስ ኣበባ ክንደይ መከራ ይሕሊፉ ኣብ ሱዳን ኣብ ካምፓላ መፅኡ ክንደይ ስቃይ ይሕሊፉ 3,000-4,000 ክብደል የብሉን ሕዚ እውን ዝቅርሺ እዚ ሃቦ ዓገብ ንለካ ኣለና ያው እስኻ ሕዝም ዝቅርሺ እዚ ናብ ህዝቢ ክምልሶ እያ ትብለለኻ ግን ዝቅርሺ እዚ ኦረዲ ንዕኡ ሓዚኖም ዝታሪክ ሰሚዖም ድዮም ኣዋፅዮምሉ ከመይልካ እስኻ ገባርን ሓዳግን ዝቅርሺ እዚ ክትኮን ትኽእል ክምልሶ የገለ ክትብል ኣይትኽእልን እዚ ዓገብ ንለካ ኣለና ኣብ ጥቕኡ ዘለኹም ሰባት ንገርዎ ኣቶም ዘዋፅኹም ንገርዎ ዝቅርሺ እዚ ይምለሰሉ ካብኡ ከዓ ፎቶ ናቱ ምዝርጋሕም ኣየድልየካ ነይሩ ሰብ እዚ እዛ መፅሓፍ እዚኣ ክሕትማ ተለኹ ብፎቶም ብቪድዮም ክመፀኩም ኢና ኣለ ዕላሙ ኢኻ ኣባላሽኻሉኒ ኢኻ ዓወት ኢኻ ተባላሽወሉ ዘለኻ ናይቶም ካልኦት ቤተሰቡ ከይኣኽሎ ናይቲ ሓፍቱ ዝወደለቶ ናይቲ ኩሎም ዝወደልዎ ቤተሰቡ ከይኣኽሎስ እስኻ መይስካ ዕንቅፋት ትኾን ተለኻስ ብጣዕሚ ዝድብር ሞ ከዓ መንእሰይ ኮንካ ደባሪ ስራሕኻ ትሰርሕ ዘለኻና ከምዚ ኣይግበርን ሕዚ እውን ዓገም ንለካ ኣለና ናዚ ቪድዮ እዚ ናብ ዝምልከቶ ኣካል ናብ ኩሉ ንወፅሕ ሼር ኮፕሊንክ ሪፖስት ዳገበርኩም ኣውፅሕዎ ሕዚ እውን ሶል ዓገም ንለካ ኣለና መሰናኸለ ይትኩልኖ ዝሓውና 2,000-3,000 ክብደል የብሉን ዝሓውና ዘዝቀደመ ፀገሙ ይኣኽሎ ናዚ ቪድዮ እዚ ናብ ኩሉ ንወፅሕ ሼር ኮፕሊንክ ሪፖስት ገይርኩም ወፅሕዎ ደቂ ዓበይቲ ያው ሓንቲ ነገር ከዓ ክመርቆኩም ኣሕዋተይ ገፅ ሰብ ኣየሪእኹም ኣብ ኢድ ሰብ ኣየውድኩም ካብ ዓለም እቲ ዝኸፍአ ነገር ገፅ ሰብ ምርኣይና ብዙሕ ሰብ ትማል ምስ ተዓወትካ እንተ ኮይኑ ኣብ ደገ ከይደ ይዕወት ፈራሕ ዲ ኮይኑ ነቶም ናይ ደገ ኣለዉ የስግኦ ድዮም ኮይኖም ኢሉ እሞ ነዚ ከመይ ትብሉ ካብ ብሕጂ ከመይ ደሎ ናይ ደገ መደባትካ እሱ ማለት እቲ ናይ ደገ ንፅበዮ እምበር ዝተፈልጠ ነገር የለን ግን ከም ሰብ ከም ተወዳደራይ ከም ሃትሪክ ስራሕኩ መጠን ይፅበዮ ነቲ ናይ ደገ ስለምንታይ ንሕና ክንስዕሮም ክንዝርሮም ጁር ክንእትወሎም ክንቅድሞም ክንስዕሮም ንውዕል ይጎሽሎ ማለት እዩ ኣነስ ከዓ ተዓዊተለኹ ማለት እዩ ስለዚ እዛ ናይ መገሻ መዓስያ ክትከውን ብፈልጦ ነገር የብለይን ከም ተራ ተዓዛባይ ኦዲየንስ ከም ተዓዛባይ ዘለኹ ግን እቲ ድምልከቶ ኣካል እቲ ናይ መገሻ መዓሳብ ዝገበሮ ኩሉ ግን ኤንወይ ኣነ ፈሪሐ ኮንኩ ደገደ ከድኩት ዕድላት
ይመፀን ማለት እዩ ምስ መፀ ግን ክኸይደ ግን ኣብቲ ናይ ፍርሓት መፂኻ ግን ኣነ ደፍርሓኒ ተወዳደራይ ብጣዕሚ የለን ወላ እቶም ናይ ዓለም ኣለና ድብሉ ኣነ ከፍርሑን ይኮድን እዮም ምክንያቱ እቶም ናይ ዓለም ኣለና ድብሉ እንተ ደኣ ኮይኖም እውን ልክዕዩ ማለት ኣብቲ ኣነ ዝነበርኩዎ ዕድመ ከምቲ ናተይ ኣነ በፂሐ ዘለኹ ሓፈሻዊ ክብርታት ብኩሉ ዓይነት ባሊ ክብርታት ማለት እየ ወላ በቲ ኣነ ብዚ ዕድመ እዚ ንእስነት ዘለኹ ሃሪመ ዘለኹ መጠን ግዜ ኣይነበሮምን ስለዚ ኣነ ድማ ወፃኢ ከይደ ይፈርሖም ደይኮነ ልዕልቶም ታሪክ ኣለና ወይ ንሕና ናይ ዓለም እንተኣኻ ትብሎ ብሉፃት ኢና ድብሉ ልዕልዮም ከም ዝገብር ድማ ይኣምን ኣነ ጥራይ ደይኮነ ኩሉ ህዝቢ ዓብ ንእሽተይ ዝሓመመ ዘይሓመመ ወላ ብሂወት ዘየለ ዝሞተ እውን ይኣምን ስለዚ ሲ ኣነስ ዕድል የፅበየ ዘለኹ ዕድል ምስ መፀ ግን ኣዝዩ ተኣምራታዊ ነገር ኣብ ኣትሌቲክስ ናይ ዝሃገር ይኹን ኣብ ኣፍሪቃ ናይ ኣትሌቲክስ ተገይሩ ደይፍልጥ ዓብይ ዝላ ለውጢ ድኾነ ድማ ከም ዝገብር ድማ ይኣምን ዳርጋ ዝበዝሐ ሎሚ ሰብ እንታይ ሒዙ ዘሎ ዝናተይ ስታይል ሰንዓፈ ድበሎ ይትግብር እዩ ስለዚ ንፀበየ ጥራይ ብፈኸራ ደይኮነስ ኣብ ተግባር ኢሉ ሞ ስለዚ 3-2 ግዜ ከዓ ትዝበልኮ ኣብ ተግባር ስለ ዝፍፀምኩስ ንግዜ ንግደፎ ሞ ኣብ ተግባር ከዓ ንፀበዮ ይብል ኣነ ከም ሰንዓፈ እጅኻ ፅቡቕ ንሕና ፅቡቕ ዕድል ምንኤልካ ኣብዚ ዓዲ ወፂኻ ንሃገርካ ሽምካ ንሃገርካ ንኩሉ ሰብ ንኩሉ ኤርትራ ከተኹርዕን ክተፀውዕን ንሕና እውን ፅቡቕ ምንያት ንገፀልካ ሰንዓፈይ ኣብ ኣስመራ ክትገብሩ ከለኹም ትዌዘር ንኣትሌቲክስ ምቻ ኣይኮነ ባል ሃይ ኣልቲቲዩድ ይበሃል እሞ ምስቶም ናይ ካልእ ዓለም ክሪኦ ከለኹ ኣብ ቀረባ ግዜ ዳሃረንተ ነይሩ ኬንያዊ 2 ሰዓትን 9 ደቂቃን تحت 2 ساعات 2 ሰዓት ሃሪሙ 1 ሰዓት 59 ገለ ኣብዚ ኸ 2 ሰዓትን 12 ደቂቃ ወዲኻ ምስለንስኻ 16 ደቂቃን ገለ ወዲኻ ሕጂ ክሪኦ ከለኹ ንዑስ 17 ደቂቃ ይቕድመካ እዩ ሕጂ እቲ ወይዘር ከ ነዚ ናይ ሃገርና ወይዘር ንዓኻ ብፍላይ ኣትሌቲክስ ብጣዕሚ ከቢድ እዩ እዮም ድብሎ ፍላይቶም ድፈልጡ ሞ ንስኻ ከመይ ትውዶ ስኻ ከመይ ትገልፆ እዋ ሕጂ ንሳ ሕጂ እንታይ ኢኻ ትምፃ ሄኖክ ፀሃየ ኦሬዲ እዚ ናይ ዓድና ናይ ኣስመራ ኣልቲቲድ ወይቲ ናይ ዝሃገር ትብሎ ኣብ ኤርትራ ደሎ ኣልቲቲድ ደረቕ ድኾነ ንፋስ ኣለዎ ፀሓይ ኣለዎ ኤንወይ ኣብ ዓለም ኤርትራ ብራኸ መበልሻት ሺት ትስራዕ ኣብ ዓለም ማለት እዩ እቲ ብራኸ ናይታ ፅፍሑ ማለት እየ ኣብ ኣፍሪቃ ኸ መበል ካልኢት ትስራዕ ስለዚ ሕጂ እንታይ ክብል ደልየ ናይ ዓድና እቲ ኦክሲጅን ይላዕሊ ሕጂ ልክዕ በዛ 216 ናብነት ኣነ ከም ሰንዓፈ ሃሪመ የደለኹ ኣብ ወፃ እንተ ደኣ ወሲድካኒ እቲ ናቱ ኣልቲዲ ታሕቲ ስለ ዝኾነ እቲ ኦክሲጅን ትለው ማለት እዩ ልክዕ ናብ 2 ይጎይ ማለት እዩ ብኡ ክንሪኦ ከለና እቲ ዘለና ዓቕምታት ኢና ንዛረብ ዘለና ምክንያቱ እቶም ትስዕሮም ባዶ 5 ጎይ ተለው እቲ ስዕር ዘሎ ክንደይ ክጎይ ይኽእል ባዶ 2 ስለዚ እቲ ትሕቲ 2 ሰዓት ዓለም በፅሕዎ ትብሎ ደለኻ ሰዓታት ድማ ወላ ሓንቲ ኣነቲ ባይታን ዕድልን ኦፖርቹኒቲ ጥራይ ይወሃብ ንበር ፀገም የብሉን ዘይብፅሕ ነገር የለን መንኻ ትብሎ እቲ ኬንያዊ ትብሎ ደለኻ ኣትሌት እንድሕር 59 ጎይ ወይ ኣነ 158 ዘይጎይ ወይ ኣነ 159 ዘይጎይ ስለዚ ምክንያቱ ኩሉ ኣትሌት ኮ ኣብ ዝያሃሉ ኣብቲ ያሃሉ በቲ ይምፃ ኣብቲ ይኺድ በቲ ይኺድ ኣብዛ ሃለዎ ሃልዩ ኩሉ ኣትሌት 9 ወርሒ ወዲ 9 ወርሒ ስለዚ ኣብ ስራሕካ ናካይዳኻ ኒዳ ድፈደካ እምበር እሱ በሊፂ ይኮነ ገለ ይኮነ ስለዚ ኣነ ዕድል ኣብ ዝተዋሃበኒ ሰዓት ግን ኪኖ ዞም ንብሎም ደለና ናይ ዓለም ኣትሌታት ክብሪ ወሰን ከም ዝበፅሖ ይኣምን ብኸመይ ተልካኒ እቲ ኣነ ዝነበርኩዎ ዕድመ እዞም ንብሎም ደለና ሰባት እቲ ናይ ዓለም በፂሖሞ ንብሎም ደለና እቲ ኣነ ዝነበርኩዎ ዕድመ ኣይበፅሖን ስለዚ ልዕሊኦም ከም ትሳጉም ድማ የርእየካ ጥራይ ኩሉ ንምርኣይ መቕናይ መቕናይ ንቐኒ ጥራይ እምበር ብዙሕ ክንርኢ ኢና ሰብስክራይብ ስሩዕበይ ኣብ ኢሳያስ አፈወርቅን ፕሬዚደንት ሪፐብሊክ ግብፂ ዓብደልፈታሕ አልሲሲን ሎሚ 8 ሰነ ኣብ ካይሮ ኣብ ዝገበሮ ርክብ ኣብ ክልተኣዊ ጎደባዊ ዞባውን ኣህጉራውን ጉዳያት ዘተኮረ ሰፊሕ ዘተ ኣካይዶም ኣብ ክልተኣዊ ዝምድናታት ፕሬዚደንት ኢሳያስን ፕሬዚደንት አልሲሲን ታሪካውን ሕውነታውን ዝምድና ኤርትራን ግብፅን ናብ ዝበረኸ ናይ ምትሕብባር መድረኽ ከብርኽ ኣብ መዳያት ቁጠባ ፖለቲካን ዲፕሎማስን ጭቡጥ ስጉምታት ክውሰድ ብመሰረት ዝተገብረ ምርዳእን ዝተበፅሐ ስምምዕን ኣብ ሃብቲ ዓሳ ከምኡውን ኣብ ትሕቲ ቅርፂ ወደባትን መጓዓዝያን ዕቱብ ንጥፈታት ክካየድ ንዝምልከቶም ኣካላት መምርሒ ስራሕ ሂቦም ፕሬዚደንት ኢሳያስን ፕሬዚደንት አልሲስን ብዘይካዚ ኣብ ዞባ ቀይሕ ባሕሪ ማእከላይ ምብራቕ ቀርኒ ኣፍሪቃን ዓለምን ሓበራዊ ኣገዳስነት ኣብ ዘለዎም ቁጠባዊ ፖለቲካዊ ዲፕሎማስያውን ፀጥታውን ጉዳያትን ምዕባለታትን ብዕምቆት ዘትዮም ኣብቲ ርክብ ብወገን ኤርትራ ሚኒስተር ጉዳያት ወፃኢ ኣቶ ዑስማን ሳልሕን ፈጻሚ ጉዳያት ኤምባሲ ኤርትራ ኣብ ግብፂ ኣቶ ኣማን ዓብደልዋስዕን
بوغن قبص دما منستر قدات وصايد دكتور بدر عبد العاطي كمون منستر مقعزيان أمباسادر أب إيرتران ترخيبهم نيرام إذا كان زيلن كله منستر عثمان صالحن منستر بدر عبد العاطي نابز قبرو ركب أب زرزرن مسرح تقبارن نايتي بريزيدنت إيساياسن بريزيدنت آلسيسن زتزادر بلو زعبتات زتكور زرربا كايدام أقدمو بريزيدنت عبد الفتاح السيسي ن بريزيدنت إيساياس أفورقي وقعوي أكباب لا غير له سلام دولة إثيوبيا سلام أبتي أب ساعات فرق معلتي أبيت منغستي الأت حديا استقبره بناي كبر سلام تنسل في نستسنى سنة سرعات هقراوي مزامر إيرتران قبس انت زميرو بريزيدنت إيساياس ناي سلست معلتات وقعوا مبصحن مفصام بسنبت شوعات سنة كايرو أتيو